ጽምብል ስርዓተ ሲመት ወጸሎተ ተቀብኦ ብፁዕ ወቅዱስ አቡነ ባሲሊዮስ ቀዳማዊ ሻድሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ሎሚ ሰንበት 26 ጥሪ ኣብ ርእሰ ኣድባራት ደብረ ጽዮን ቅድስት ማርያም ቤተ ክርስቲያን ኣስመራ ብልዑል ማዕርግ ተፈጺሞ ኣብቲ ብሰልፊ ውሉደ ክህነትን ተምሃሮ መንእሰያት ትምህርቲ ሰንበትን ዝተሰነየ ስርዓት ፕሬዚደንት ኢሳያስ አፈወርቂ ሚኒስትራት ዝርከብዎም ላዕለዎት ሰበስልጣን መንግስትን ግንባርን ሊቃነ ጳጳሳትን መራሕቲ ሃይማኖት ኤርትራ ላዕለዎት መራሕትን ተወከልትን ኣባል ጽባሓውያት ማለት ኦሪየንታል ኣብያተ ክርስቲያን ኣምባሳደራትን ዲፕሎማሰኛታትን ከምኡውን ኣበምኔታት ገዳማት ኤርትራ ተወከልቲ ሃገረ ስብከታት ውሽጢ ሃገርን ወፃን ሊቃነ መናብርት ሃገረ ስብከት ኣስመራ ከምኡውን ምእመናትን ተረኺቦም ነይሮም ኣብቲ ኣጋጣሚ ብመሪሕነት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ስርዓተ ሲመት ወጸሎተ ተቀብኦ ብፁዕ አቡነ ባሲሊዮስ ምስ ተኻየደ حصير تاريخ هيوت بصؤنتهم تنبيبو لاعلوت مرحتن توكلتن أبال صباحويات مالت أورينتال أبيات كريستيان كمون حلفتي علماون زوباون ناي كريستنا ودبات زركبوم ناي كبر عدومات دما نابيات كريستيانون بموكال صلوت دحر معراك مسكال قدسنتهم النات سالمو سناي منيتهم قليصهم أموداتا صلوت قداسي بمرحنة بصو وقدوس أبونا باسيليوس قداماوي تفتصيمو صلوت براكي مستوحبه قدسنتهم كاب رئيس أدبارات دبر ጽዮን ቅድስት ማርያም ቤተ ክርስቲያን ብልዑል ማዕርግ ናብ ቤት ጽሕፈት መንበረ ፓትርያርክ ኣምሪሖም ኣብቲ ጽምብል ላዕለዎት መራሕትን ተወከልትን ኣባል ጽባሓውያት ኣሓት ቤተ ክርስቲያን ማለት ግብፂ ሩስያ ግሪክ ህንዲ ሶርያን ኣርሜንያን ከምኡውን ቤት ምኽሪ ኣብያተ ክርስቲያን ዓለም ቤት ምኽሪ ኣብያተ ክርስቲያን መላእ ኣፍሪካን ቤት ምኽሪ ኣብያተ ክርስቲያን ምብራቕ ኣፍሪካን ዓበይቲ ቀላያትን ከም ተሳተፉ ኣብ መንበረ ፓትርያርክ ሓላፊ ዝምድናታት ወፃን ፕሮቶኮላዊ ጉዳያትን ቀሺ በረኸት ኪዳነ ገሊጾም ጓሳ ኣቦ ንምርካብ መራሒ ንምርካብ ዝተኻየደ ጽምብል ስለ ዝኾነ እዚ ዓይነት ዓብይ ትርጉም ናይ ጓሳን ጉስነትን ዝሓዘ በዓል እዩ ስለዚ ንኹሉ ህዝቢ ክርስቲያን ኣገዳሲ ንኹሉ ሃገር ኣገዳሲ ንህዝቢ ኤርትራ ድማ እንኳዕ ሓጎሰካ ክብል ፈቱ ዋና ማሕዳሪ መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ከገልግሉ ዝጸንሑ ሊቀ ጳጳስ ብፁዕ አቡነ ባሲሊዮስ በመሰረቱ ውሳኔ ቅዱስ ሲኖዶስን ልሙድ ሕግታት ቅድስት ቤተ ክርስቲያንን تشعت تحساس كل تشحن 14 نفس تخيد جباء شاد شاي باتريارك كوينوم كم تمرسو زذكريهم همشاي باتريارك ورئيس لكان باباسات أرثوذكس تواهدو بيت كريستيان إيرتراز نبرو بصو وقدوس أبونا كيرلس بكل تحساس كل تشحن 20 كل تن عم مبل 9 عمت علمي يوم بحمام عريفام